እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ኣልፋ ኤርትራ ዘርእስታ መጽሓፍ እያ። እዛ መጽሓፍ እዚኣ ከም ኣብ ዳሕረዋይ ገበር ተጠቒሱ ዘሎ ኣልፋ ከም ፈላሚ፣ ጀማሪ፣ መበቆል፣ ቅድሚት ዝብል ግሪኻዊ ቋንቋ ኮይኑ ዳርጋ ልሙድ ኣብ ዝተፈላለያ ሃገራት ዝዝውተር ኣምር እዩ። ኣብ ኤርትራ ዝተፈጸሙ ዓበይቲ ፍጻሜታት ብመጀመርትኦም እንታይ ይመስሉ? መነመን ነበሩ? እንታይ ዓይነት ፍጻሜታት ነበረ? ብታሪኽ፣ ብስፖርት፣ ብቁጠባ፣ ብቱሪዝም፣ ብኩሉ ባህልን ካልእ ማሕበራዊ ኣገልግሎታትን ኣካቲታ ዝተሰናደአት ዓባይ መጽሓፍ እያ። እዛ መጽሓፍ እዚኣ ብጋዜጠኛን ጸሓፍን ባይሩ ሃብተስላሴ ወይ ድማ ብፓሎ ዘፓራዲዞ እያ ተሰናዲኣ። ዝሓለፈ ዓመት ልክዕ ንምዃን ኣብ ወርሒ ሰነ 2023 እውን ኣብ ኣስመራ ናይ መላለዪ መደብ ተገይርላ ነይሩ። እዛ መጽሓፍ እዚኣ ብዙሕ ትሕዝቶታት ንመወከሲ ክኸውን ዝኽእል፣ ንዝያዳ ምርምር ዝድግፍ፣ ንኣፍልጦ ዘዕቢ ሓቒፋ ትርከብ። ዕላልና ማእከል ክገብር እዩ። ምክታልኩም ዕድም። መጀመርያ ኣዝየ የመስግነካ። ኣብ ዝሓለፈ ዓመታት ከም ጋዜጠኛ ኮንካ ኣሰናዳእን ኣበርካትን ኣብ ዝተፈላለየ ጋዜጣ፣ መጽሔት ፍልይ ዝበለ ትሕዝቶታት፣ ብፍላይ ድማ ግድላት ተቕርብ ነይርካ። ብዘይክኡ ድማ መዝገበ ቃላት ዓፈር ትግርኛ፣ ዓፈር ባዕልኻ ተመሃር ዝብል፣ ከምኡ ድማ ልቦና ኣብ ሓንቲ ደቂቕ ዝብላ መጽሓፍቲ ኣሕቲምካ፣ እዚኣ እውን መቐጸልተን ኮይና ቀዳመይቲ ቅጺ ቀሪባ ኣላ። ንምዃኑ ስለምንታይ ኢኻ ነዛ መጽሓፍ እዚኣ ከተሰናድኣ መሪጽካ? ፈለማ ንቲቪ ኤሬ፣ ጫሬ ነዚ ዕድመ እዚ ስለ ዝገበርካለይ ብስም ተኸታተልቲ እዚ መደብ ከመስግነካ ደሊ። እዛ መጽሓፍ እዚኣ ንኸዳልዋ ዝደረኸኒ ቀንዲ ምኽንያት እንታይ እዩ? ብሓፈሻ ብዙሕ ክስታይ ዝገብረኒ ነገር ኣሎ። ኣብ ታሪኽ ናትና ፍሉይ ነገራት ትርኢ ክተንብብ ከለኻ ትግረም። እቲ ብቀዳምነት ዝስርዑ ብዙሕ ነገራት ትርኢ እሞ ከም ኣተን ዝኣመሰላ ኣብ መዓልታዊ መዘከረይ እንዳመዝገብኩ ብመልክዕ መጽሓፍ ንኸዳሉ ደሓር እየ ሓሲበዮ። መጀመርያ ግን ኣብ ናይ ጋዜጣ ሓዳስ ኤርትራ ኣብዚ ናይ ካብዝን ካብትን ኣብ ዝነበረሉ መደብ ኣብ ላዕሊ ኩርናዕ ፈላሚ ሰውራ መን እዩ፣ ፈላሚ ደራሲ መን እዩ፣ ፈላሚ ናይ ተቐዳዳማይ ብሽክሌታ መን እዩ እንዳበልኩ እተን ዘዝረኸብክዎን ንህዝቢ ከላሊ ጀሚረ ማለት እዩ። እሳተን ተኣኪበን ምስ ተኣከባ ከግፍሐን ከኣ ጀሚረ ማለት እዩ። ንዐንሲ ሞር ኣብ ክንዲ ኣብ ሓጺር ሕጥበ ጽሑፍ ዝተርፍ ብዕምቀት ክኸይድ ኣለኒ፣ እዚ ብመልክዕ መጽሓፍ እውን ክዳሎ ክኽእል ኣለዎ ዝብል ክስታይ ጀሚረ ማለት እዩ። መብጽዓ ኣትየ፣ ብመሰረት መብጽዓ ናተይ ድማ መዓልታዊ ዘዝረኸብክዎ እንዳኣከብኩ ኣብዛ ኣልፋ ኤርትራ እትብል መጽሓፍ ከም ቅጽ ሓደ ኢለ ከሕትማ በቒዐ ማለት እዩ። ሕራይ፣ እዚ እቲ መበገሲ ሓሳብ ካብ ኮነ ክንደይ ዓመት ወሲዱ ክንብል ንኽእል? ምኽንያቱ ቀሊል ስራሕ ኣይኮነን። ክትእክቦ ጥራሕ ክንደይ፣ ኣብዚ እውን ከም መወከሲ ጠቒስካዮ ዘለኻ ብዙሕ ዝርዝራት ኣሎ። ጋዜጣ ጥራሕ ተኢልካ ንባዕሉ ከቢድ እዩ እሞ፣ ካብ መጀመርያ ክሳብ መወዳእታ ክንደይ ግዜ ወሲደልካ? እቲ መስርሕ ከ ከምዚ ክትጠቕሶ ጸናሕካ፣ ምናልባት ፈለማ ትእክቦ፣ ብድሕሪኡ ግን ኣገባብ ስለ ዘለዎ ክንደይ ዝኣክል ግዜ ወሲደልካ? ነዚ መጽሓፍ ንምድላው ዳርጋ ልዕሊ 20 ዓመት ወዲኡለይ ኣሎ። መጀመርያ ከምቲ ኣቐዲመ ዝጠቐስክዎ ኣብ ውሱን ክስታይ እዩ ነይሩ ተደሪቱ ዝነበረ፣ ኣብ ሓፂር ሕጥበ ፅሑፍ እዩ ነይሩ። ንዕኡ ብዕምቀት እንታይ እዩ ዝያዳ ሓበሬታ ምእንቲ ክረክብ ኣብ ዝተፈላለዩ፣ ኣብ ሚኒስትሪ ዜና ኣባል ኣብ ዝነበርኩሉ ከም ጋዜጠኛ ኣብ ላይብረሪ ናትና ኣትየ ብዙሕ ነገር ፈቲሸ እየ። ኪንዮ እዚ ኣብ ሲኒማ ካፒቶል ዝነበረ ናይ ስነዳን ምርምርን ኣብኡን እንዳተወከስኩ ነቲ ነገር እንዳዓመቕኩዎ መፅየ ማለት እዩ። ብድሕሪኡ እውን እሱ ጥራይ ዘይኮነስ ቤት ንባብ ኣብ ማእኸል ከተማ ፑሽኪን ደላ ኣብኡ እውን ከይደ። ህዝባዊ ቤት ንባብ ኣብኡ እውን ዝተፈላለየ ዓይነት ሓበሬታ ክወስድ ክኢለ። ብዘይካ እዚ እውን ኣብ ሚኒስትሪ ትምህርቲ ናቶም ላይብረሪ ኣለዎ ኣብ ማእኸል ከተማ ደላ፣ ኣብኡ እውን ከይደ ተወሳኺ ሓበሬታ ወሲደ ማለት እዩ። ብመልክዕ መፅሓፍ ኣዳልየ ንኸቕርባ ግን ዳርጋ 20 ዓመት ወዲኣትለይ ማለት እዩ። ኣገባብ መፅናዕትኻ ከመይ ነይሩ? ትኽተሎ ዝነበርካ ጥበብ ከ እንታይ ይመስል? እወ፣ ሕጂ እቲ መጀመርያ ንኣብነት ናይ መጀመርያ ደራሲ ተባሂሉ ዝተጠቐሰ ሰብ እንተ ደኣ ኣሎ፣ ምናልባት እሳ ንበይና የቐምጣ፣ ተወሳኺ ሓበሬታ ናታ ንኽደሊ ድማ ክስታይ ይገብር ማለት እዩ። ካልእ ዝጋራጮ ክስታይ ፅሑፍ እንተ ደኣ ረኺበ ንግዜኡ ርጡብ ዝኾነ ሓበሬታ ስለ ዘይረኽብኩሉ ዝገደፍክዎ ኣሎ። ክሳብቲ ርጡብ ዝኾነ ኣብ መፅሄት ክኸውን ይኽእል፣ ኣብ ባዕላቶም ኣብ ቲቪ ኤሬ ቀሪቦም እቶም በዓል እቶም ሰብ ታሪኽ ክዛረቡ ካብቲ ኣንደበት ናቶም ክትሰምዖ ከለኻ ቀዳማይ ሓበሬታ ክኾነካ ኣሎ ማለት እዩ። ለከ እዛ ቅድሚ ሕጂ ረኺብያ ዝነበርኩ እዚኣ እያ መራጎዲ ትኾነኒ። ተመሊሰ ካብኡ እውን ኖት እንዳሓዝኩ፣ ምናልባት ብኣካል እውን እትረኽቦም ኣጋጣሚታት እንተ ደኣ ረኺበ ድማ ብኣካል ረኺበ እዚኣ ከምዚኣ ዝኣመሰለትሲ ብዛዕባ እዚኣ ተወሳኺ ሓበሬታ ክትህቡኒ ትኽእሉ ዶ፣ ፍቓደኛ ዲኹም ገለምታት ኢለ ብምሕታት ብኸምኡ እንዳገበርኩ ናብ ሓቅነት ዝኾነ ኣብ መደምደምታ ንኸብፅሖ ክኢለ ማለት እዩ። ኣብ ምምእካብን ምርግጋፅን ከም ዝጠቐስካዮ ክሳብቶም ሰባት ክትረኽቦም ዝኸኣልካ እናተወከስካ ሰሪሕካ እሞ ኣብ መስርሕ ዘጋጠመካ ፍሉይ እንታይ ነይሩ? ኣብ መስርሕ ሓቂ ዘረባ እቲ ገለገለ ታሪኽ ይምስጠካ እሞ ሙሉእነት፣ ሙሉእ ሓበሬታ ክትረክብ ኣይትኽእል ኢኻ። ነቶም ሰባት ኣጋጣሚ ምናልባት ብህይወት የለውን። ሓደ ብቐረባ ናታቶም ቤተሰብ እውን ክፈልጦም ደይክእለሉ ኣጋጣሚ ይርከብ። ስለዚ እታ ታሪክ ግን ክትጥቀስ ኣለዋ። ናይ ፈለማ ኣብ ኤርትራስ ቦኽሪ ዝኾነ ሰብ ኣብቲ ታሪኽ መን እዩ ኢለ ከም ኣርእስቲ ሒዘ ዘቐመጥክዎ ኣሎ። ንቐጻሊ ግን እዛ መጽሓፍ እዚኣ ምስ ወጸት ምናልባት ኣብ ቀጻሊ እዚ መጽሓፍ ተሓቲሙ ስለ ዝተዘርግሐ ገለገለ ሰባት ብውልቂ ዝረኸቡን ሰባት እውን ኣለዉ። እዛ ሓበሬታ እዚኣ ተወሳኺ ክንህበካ ኢና፣ ክተህብትማ ትኽእል ኢኻ ኢሎም ቃል ዝኣተውለይ ሰባት ኣለዉ ማለት እዩ። ዋላ ጫሪ እውን ቅድሚ ሕጂ እውን ከምዚ ኣዕሊልና ነርና። ተወሳኺ ሓበሬታ ዝሃብካኒ እውን በዚ ኣጋጣሚ ከየመስገንኩኻ ኣይሓልፍን እየ። ክብረት ሃበለይ። ሕራይ፣ ሕራይ ፓውሎ፣ እዛ መጽሓፍ ምናልባት 12 ምዕራፋት ከምኡ ድማ 87 መሰጥቲ ርእስታት እያ ሓቒፋ ዘላ። ኣብ ምልላይ እውን ከምኡ ኣቕሪብና ነርና። ሕጂ እቲ ጽቡቕ ነገር እውን ካብቲ ሰውራ ኤርትራ ዝተበገሰሉ እያ ጀሚራ፣ ታሪኽ ጀሚራ ኣላ፣ ናይ ዓዋተ ጀሚራ ኣላ። እስኪ ኣብ ታሪኽ ናህና ኣገደስቲ ፍጻሜታት ዝበሃሉ በኹሪ ስርሒት ኮማንዶ ኣለካ፣ ካልእ እውን ኣቕሪብካ ኣለኻ። ኣብ ታሪኽ ነየኖት ኮርናዓት ክትመርጽ ዝያዳ ተገዲስካ፣ ስለምንታይ ከ? ሕጂ ኣብ ታሪኽ ሰውራ ኤርትራ ብዙሕ ታሪኽ እንድዩ ኣብ ተፈጺሙ። ነቲ ኣውራ ዝወሰድክዎ ካብዚ ግን እቲ ቦኽሪ፣ ሕጂ ፈላሚ ሰውራ ኤርትራ እድሪስ ዓወተ እዩ። ንዕኡ ሙሉእ ታሪኽ ናቱ ካብ ዝተፈላለዩ መወከሲታት ክስታይ ገይረ ሃብቲመ ኣብኡ ኣምፅኤ ኣለኹ። ንኣብነት ነፋሪት ንመጀመርያ ግዜ ዘውደቐ ወዲ ዓይላይ ድብልዎ ኣሎ። እወ፣ ሕጂ ኣብ 66 ዓመተ ምህረት እዩ። ሕጂ ንዑ እውን ከም መወከሲ ይምስጠካ። ኣብቲ እዋንቲ ብብሬን ነፋሪት ኣውዲቕና ክትበሃል ከሎስ ማዕረ ክንደይ ጅግንነት ይፍፀም ከም ዝነበረ እዩ ደሪኤካ ኣብቲ እዋንቲ ማለት እዩ። ስለዚ ንዑ እውን ከም መወከሲ ክስታይ ገይረ ኣለኹ። ስንክልና ከጋጠም ከሎ እንታይ ይገብሩ ነይሮም? ሕጂ ንመጀመርያ ግዜ ዝተቆርፀ ተጋዳላይ ዓሊ ሹም ረኺበ፣ ናቱ እውን ተመሲጠ። ብኸመይ ኣገባብ እዮም ቆሪፆሞ? እሞ ከዓ እኹል ዝኾነ ናውቲ መሳርሒ ኣብ ዘይብሉ እሱ ተፀጊኑ እውን ተመሊሱ ኣብ ሰውራ ኤርትራ ዓብ ኣበርክቶ ከም ዝገብር እዚታት ይምስጠካ። ሕጂስ ብሓፈሻ እንታይ ድብል ኣበሃላ ኣነ እውን ዝሰማማዓላ ነገር ኣላ። ህዝቢ ኤርትራ ብታሪኽን ብባሕርን ዝተኸበበ እዩ። ማዕረ ክንደይ ኢና ንሕና ታሪኽና ንፈልጥ? እቶም ሰብ ታሪኽ በብእዋኑ ይኸዱ ኣለዉ። እቶም ገዳይም ተጋደልቲ፣ ሓርበኛታት ተጋደልቲ፣ እቶም ፀሓፍቲ ድማ ዓቕምና ዘፍቀዶ ድማ በዚ ኣጋጣሚ እዚ ነቶም ዘለዉ እንዳርከብና ክስታይ ክንወስድ ኣለና። ምክንያቱ መወከሲ ንፅባሕ ወለዶ ክኸውን ስለ ዝኽእል። ገሊኡ ኣብ ፊልም ክትሪኦ ክትረኽቦ ዘይትኽእል ታሪኽ እዩ ኣብ ሰውራ ኤርትራ ተፈፂሙ ዘሎ። ሕጂ ይምስጠኒ። እዚ እውን ሓደ እቲ ተምሳጥ ዘሕደረለይ ነገር ኣብኡ ጠቒሰዮ ማለት እዩ። ፅቡቕ። ካልእ እውን እቲ ፍሉይ ዘብል ምናልባት ተሰሪዑ ተወሃሂዱ ክኸይድ ከሎ ነቲ ሕብረተሰብ መን እዩ፣ እንታይ እዩ፣ ከመይ ዝኣመሰለ ድሕረ ባይታ በጊስዎ፣ እቲ መሰረቱ እንታይ እዩ፣ ብሕጂ ክበፅሖ ዝኽእል ነገራት እውን ኣዝዩ ኣገዳሲ እዩ። ድሓር እውን ብቐሊሉ ዝደልዮ ኣርእስታት የተኩር እዩ። ኣብ ቱሪዝም እውን ኣዝዩ ኣገዳሲ እዩ። እዚኣ ሕጂ ኣነ ክሪኣ ከለኹ ዝኾነ ሰብ ክሕዛ ክእል እዩ። እንታይ ይጠቕሞ? ንኩሉ ነገራት ንክመራመር ዝደሊ፣ ካብኡ ተበጊሱ ዝያዳ ከፅንዕ ከም ዝደሊ ዋላ ኣብቲ መላለዪ መደብ ዘቕረብናዮ እውን ሓደ ኣርእስቲ እዩ ነይሩ። እሞ ሕጂ ናብ ቱሪዝም እስከ ነምፃ። ብዛዕባ እቲ ኮንዳዕ መጠራ ዝብል እውን ኣቕሪብካ ኣለኻ እሞ ሕጂ እስከ ድሕረ ባይትኡ ምስቲ ስነ ጥንታዊ ሓበሬታ ወይ ድማ እቲ ስነ ቅርሲ ተባሂሉ ብልምዲ ዝግለጽ እንታይ እዩ ምትእስሳሩ? እወ፣ ሕጂ ብሓፈሻ እቲ ተኾንዳዕ እቲ ቀዳማይ ጥንታዊ ናይ ስልጣኔ ናይዚ ዞባና ከም ምዃኑ መጠን ብዙሕ ብኣፈ ታሪክ ዝተገልጸ ሰነዳት ኣሎ። ኣብ ርእሲኡ ድማ ኣብኡ እውን ኣብቲ ቦታ እቲ ደው ኢሎም ከም መብርሂ ድህቡ፣ ኣጋጣሚታት መግለጺ ዝህቡ ብዝኾነ ኣጋጣሚ ኬና ዝረኸብክዎ ሓበሬታ እውን ነይሩ። እዚታት ሕጂ ማዕረ ክንደይ እቲ ስልጣኔ ገሊኡ ናብ ካልእ ዝተፈላለየ ዓይነት ስልጣነ ናይቲ ጥንታውነት ዝነበሮ ብምሉእ ሲ ዝበዝሐ ናብ ጎረባብቲ ሃገራት ከም ዝኾነ እዩ ድግለጽ። እቲ መሰረቱ ጥንታውነት ብዙሕ ነገራት ኣብ ፊደል ቀረጻ በሎ፣ ኣብቲ ቋንቋ ምጻእ፣ ኣብቲ እቲ ሓውልትታት፣ ኣቃውማ ናይቲ ሓውልትታት፣ እቲ ቅብኣ ብምሉእ ኣብቲ ተኾንዳዕን መጠራን ደሎ ብቐሊሉ ዝጥቀስ ኣይኮነን። እሱ ነብሱ ዝኸኣለ ገፊሕ ኣርእስቲ እዩ። ኣነ ብናተይ ዓቕሚ እውን ክግለጽ ኣይክእልን እዩ። ብፍሉይ ናቱ ሞያ ደለዎም፣ ዓቕሚ ዘለዎም ብኸምኡ ተገሊጹ ክሕበርን ንሕና ክንፈልጦን እቲ ዝያዳ እዩ። ኣሎ ኸዓ ከም ብመልክዕ መጽሓፍ እውን ዝተዳለውን ኣሎ። ስለዚ እዚ መስል ምናልባት ጽቡቕ። ሕራይ ኣብ ክመልሰካ እየ ሕጂ ኣብ እዛ መጽሓፍቲ ምናልባት ናይ መጀመርያ ጋዜጠኛን ጋዜጠኝነትን ዘተኣታተወ ብላታ ገረዝግሄር ጊላይ እውን ኣብዚ ምጺኻ ኣለኻ። እስከ እቲ ሓበሬታ ካበይ ረኺብካዮ? እቲ ብዛዕባኡ ዝመሰጠካ ነገራት ከ እንታይ ነይሩ? ኦኬ፣ ብላታ ገብረ እግዚኣብሄር ኣብ ተዘይተጋጌ ኣብ 1888 ኣብኡታት እዩ። እሶም ይጽሕፉ ነይሮም ኣብ ኖርማል ጋዜጣ ሕትመት ገና ዘይጀመረሉ ግዜ ስለ ዝነበረ ብኢዶም እዮም ጽሒፎም ካብቲ ናታቶም ውሽጣዊ ድሌት ተበጊሶም እዮም እንዳፀሓፉ። እቲ መዓልታዊ ንጥፈታት ዝግበር ዝነበረ እቲ ዝመሰጦም ፅሒፎም ባዕሎም ከዓ ይዕድልዎ ነይሮም። እዚ ከምዚ ብምግባሮም ድማ ነቶም ኣብቲ እዋንቱ ዝነበሩ ነገስታት ተምሳጥ ኣሕዲሩሎም። ክሳብ በዚ ክስታይሲ ክሳብ ኣብ ቤተ መንግስት ከም ዝኣትዉ ክኢሎም እዮም። ግን ከምኡ ኢሎም ብምፅሓፎም እቲ ፍሉይ ዓይነት ክእለት ሒዞም ብምምፅኦም እቶም ኣብቲ ኣብ እቶም ምምሕዳር ጥልያን ነበሩ ዝነበሩ ንዖም ብፅቡቅ ኣይገልፅዎምን እዮም ነይሮም። ኮይኑ ተሪፉ ብላታ ገብረ እግዚኣብሔር ኣብ ጋዜጣ እየ ረኺበያ። ናይ ቀደም ጋዜጣ እያ፣ ናይ መጀመርያ እሞ ኸዓ ባዕሎም ብኢዶም ፅሒፎም የብፅሑ ከም ዝነበሩ። ድሕሪኡ እውን እቲ ቀፂሎም ዝነበሩ ስርዓታት ከዓ ንክስታይ ከም ተጠቐሙሎም። ኣብ ግዜ ተኣሲሮም ናኹራ ነይሮም። እወ፣ ናኹራ ተኣሲሮም ነይሮም። ብድሕሪኡ ንኢትዮጵያ ከይዶም። ኢትዮጵያ ኣብ ግዜ ሃይለ ስላሴ ኣእምሮ ትብል ጋዜጣ ናይ መጀመርያ እሶም እዮም ዘዳልዎ ዝነበሩ። ንሕና ግን በቲ ቅድም ንፈልጥ ኣእምሮ፣ የኣእምሮ ጋዜጣ ኣሰናዳኢ ናይ መጀመርያስ ኢሎም ከም ኢትዮጵያዊ ገይሮም እዮም ወስድዎም ነይሮም። ስለዚ ብምሉእ እቲ ታሪኽና ቅድሚ 91 ዝነበረ ብምሉእ ንሕና ክነንብቦ ከለና ኢትዮጵያውያን፣ ኢትዮጵያውያን፣ ኢትዮጵያውያን ድብል ነይሩ። ሕጂ ግን ዓቢ መድረኽ ኣለና። ክፍለጥ ኣለዎ። እዞም ኣእምሮ ዘዳልዉ ዝነበሩ ምናልባት ኣብቲ እዋንቲ ብኢትዮጵያ ይጥቀሱ ነይሮም። ሕጂ ግን ኤርትራዊ ምዃኖም ህዝብና ክፈልጥ ኣለዎ። ካልእ ታሪኽና እውን ክግለጽ ኣለዎ ዝብል እምነት እዩ ዘለኒ። ካብ ናኹራ ካብ ዝሃደሙ ሓደ እዮም። እቶም ሓርበኛታት እውን ሓደ እዮም ነይሮም። ትኽክል። ሕራይ፣ ካልእ ብዛዕባ ድምፂ ሓፋሽ እውን ኣቕሪብካ ኣለኻ። እዋ። እቲ ድምፂ ሓፋሽ ኣብ 79 ክጅምር ከላ ናይ መጀመርያ ኣንባቢ ዜና፣ ናይ መጀመርያ ድምፂ ሓፋሽ ዝበለ እውን ኣቕሪብካ ኣለኻ። ከምኡ እውን ብዛዕባ ታዕሊም ኢልካ ብፍላይ ደቂ ኣንስትዮ ኣምፂኻ ኣለኻ። ኣበባ ትኩእ እውን ኣቕሪብካ ኣለኻ። እዋ። ከምኡ ፓይሎት ኢልካ ሶፊያ ገዛኢ ኣምፂኻ ኣለኻ። እዋ። እስከ ቁሩብ ብዛዕባ እዚ ክንዛረብ። እቲ ኣነ እቲ ደገርመኒ ኩሉ ግዜ ዝገልፆ እቲ ኣጠማምታኻ እዩ ደስ ዝብለኒ። ፍልይ ዝበለ እዩ እሞ ኣብዚ ክትሰርዖም ከለኻ ዝነበረካ ብድሆታት ከ እንታይ ነይሩ? እወ፣ ሰለስተ ኣርእስቲ ኣልዒልካለይ ኣለኻ። እወ። ሓደ እቲ ናይ ድምፂ ሓፋሽ ኤርትራ እዩ። ድምፂ ሓፋሽ ኣብ 79 ጥሪ ተመስሪታ። ክትምስረት ኮላ ቅድሚኡ ዝነበረ መስርሕ ካልእ ክስታይ ነይርዎ። እወ። መጀመርያ ግዜ ግን ኣብ ሓራ መሬት ኤርትራ ኮይና፣ ኣብቲ እዋንቲ ህዝብና ብዛዕባ ደሃይ ደቁ ብዝተፈላለየ መገዲ ብሓበሬታ ይረኽበሉ ስኢኑ ኣብ ዝነበረሉ ግዜ ድምፂ ሓፋሽ ኣፋሕ ኮይና፣ እዚ ድምፂ ሓፋሽ ኤርትራዊ እዩ ኢላ ክተበስር ኮላ፣ ዳግማይ እቲ ህዝብና ኣብ ድሕሪ ክስታይ ዝነበረ፣ ኣብ ትሕቲ መግዛእቲ ዝነበረ ህዝብና ኣዝዩ ብስራት እዩ ነይሩ። ንመጀመርያ ግዜ ድማ ዜና ዘንበበ ሚኒስተር ጸዓት፣ ሚኒስተር ገብረስላሴ፣ ተስፋይ ገብረስላሴ። ሚኒስተር ማይን መሬትን ኣከባብን። መሬትን ኣከባብን። እሱ እዩ ነቲ ዜና ንመጀመርያ ግዜ ኣብ ታሪኽ ዝጥቀስ ማለት እዩ። ካልኦት እውን ኣለዉ። ግን እታ ናይ መጀመርያ ዜና ኣንባቢ ዜና ኢለ ክቡር ሚኒስትር ኣቕሪበዮ ኣለኹ ማለት እዩ። እዋ። እዚ እውን ኣብ መጽሔት ናይ ኣብ ሳሕል ተሓቲሙ ዝቐርብ ዝነበረ ከም በዓል ማሕታ ፍጻመታት ኣብኡ ዝረኸብክዎ ጽሑፍ እዩ። ንእግረ መገድና እውን ቀዳመይቲ መጽሔት ኣብ ሜዳ ፊተውራሪ ፊተውራሪ ነይራ። እዋ፣ ትኽክል። እቲ ካልእ ኣብ ናይ ደቂ ኣንስትዮ ኣብ ክፍሊ ታዕሊም ሕሰቦ፣ ኤርትራዊት ጓል ኣንስተይቲ ንመሰላ ክትጋደል ኣብ ሜዳ ክትወፅእ፣ ምናልባት ኣብ ካልእ ኣብ ብዙሕ ቦታ፣ ኣብ ብዙሕ ሃገራት ደይረአ ነገር እዩ ኣባና ተራእዩ ማለት እዩ። ኣበባ ትኩእ ሓንቲ ሓርበኛ፣ ስውእቲ፣ ኣባል ሚኒስትሪ ዜና ዝነበረት፣ ቅድሚ ሕጂ ምሳና እውን ትሰርሕ ነይራ። እሳ ናታ ታሪክ ምስ ረኸብኩ ከዓ ብጣዕሚ መሲጡኒ። መጀመርያ ግዜ ዓላሚት ኣብ ሜዳ ብጥርኑፍ ዝኣተዋሉ፣ ካምቦድያ ገለመታት ዝበሃላ እውን ነይረን ኣብ 80ታት። እሳ ግን እታ ናይ መጀመርያ ብውሑድ ዓቕሚ በቲ ዝተማሃረቶ ክትዕልም ክኢላ ከመይ ገይራ እዚ ንባዕሉ ይምስጠካ እዩ። እሳ ተዓሊማስ ንክንደይ ተጋደልቲ ደቂ ኣንስትዮ ሓርበኛታት ድማ ዓሊማ ናፅነት ዓቂባ ክሳብ ሕጂ እውን ንሉዓላውነት ኣብ ክስታይ ኣብ ኣስተዋፅኦ ገይራ ማለት እዩ። ሕጂ እዚ ንባዕሉ ይምስጠካ። እታ ካልእ ከም ጓል ኣንስተይቲ እዛ ሶፊያ ትበሃል ነፋሪት ክተብርር መጀመርያ ግዜ፣ ምናልባት ቅድሚኡ ክትህሉ ትኽእል፣ I don't know፣ ኣነ ዝረኸብክዎ ሓበሬታ ግን ሶፊያ ናይ መጀመርያ ኣብራሪት ነፋሪት ምዃና ምስ ረኸብኩ ዝያዳ ብዕምቀት ብዛዕባ ናታ እኳ ብዙሕ ኣይረኸብኩን እምበሪ ብመጠኑ ንዓ እውን ጠቒሰያ ኣለኹ። ንፈለማ ግዜ ሕሰቦ፣ ዘይድፈር እዩ። ነፋሪት ብደቂ ተባዕትዮ ጥራይ ተሓዚኡ ዝነበረ ሙያስ እሳ ደፊራ ኣብ ሰማይ ሰማይ ክትከይድ ቀሊል ነገር ኣይኮነን። ነተን ካልኦት ኣሓታና ድማ ኣብነት ኮይናተን ኣላ ማለት እዩ። ካልእ እውን ብዛዕባ ቤት ትምህርቲ ዓይነ ስውራን ኣቕሪብካ ኣለኻ እሞ እስከ ብዛዕባኡ ኸ ንዛረብ። እወ፣ ቤት ትምህርቲ ዓይነ ስውራን እዚ ኣብርሃ ባህታ ኣብ ጎዳይፍ ተደኪኑ ዝርከብ እዩ። ብመሰረቱ እሱ ናይ መጀመርያ ናይ ዓይነ ስውር ቤት ትምህርቲ እዩ። ኣብ ኤርትራ ጥራይ ዘይኮነ ኣብ ሙሉእ ኢትዮጵያ። ሕጂ ታሪክ ኣለዎ ኣብርሃ ባህታ። ኣነ ብጣዕሚ መሲጡኒ። ኣብ ሓደ መፅሓፍ እየ ረኺበያ ናይ ኣፈንዲ ሙጠቂ ዝበሃል ኢትዮጵያዊ ተመራማሪን ደራሲን ብዕምቀት ፅሒፍዎ ኣሎ። ሕጂ ካብኣ ተበጊሰ ድማ እንታይ ብዝብል ኣርእስቲ ኣብ ፌስቡክ ዘርጊሐያ ነይረ። ዋጋ ዕርቂ ገለ ኣርእስቲ ሕጂ ረሲዐ ኣለኹ። ብዝኾነ ኣብ ገለ ሃገር ከይዶም ነይሮም ኣብርሃ ባህታ፣ ኣብ ደገ ማለት እዩ። ኣብ ደገ ከይዶም ኣብቲ ዓሪፎምሉ ዝነበረ ሆቴል ኣብቲ ጥቕኡስ ደቂ ንጉስ፣ ደቂ እዞም ሮያል ፋሚሊ ናይ ሃገራት ዓረብ መፂኦም ክልተ ኣሕዋት እዮም ይበኣሱ። ክልተ ኣሕዋት ተባኢሶም ኣቡና ኣብርሃ ባህታ እንታይ ኾንኩም? እቶም ካልኦት ጎረባብቲ ኣብቲ ሆቴል ምስኦም ኣዕሪፎም ዝነበሩ ዋላ ሓደ ግብረ መልሲ ኣይሃበን። እወ፣ ከይዶም እንታይ ደኣ ኣጋጢሙኩም? ከምዝን ከምዝን ኮይንና ዓሪቖሞም። እዋ፣ እዞም ኩሎም ጎረባብትና ዘይመፁ እሶም፣ ንሕና ኤርትራውያን ባህልና ከምዚ እዩ። ሰብ እንዳተባኣሰ ስትም ኣይትብልን ኢኻ። ክቡር ባህሊ ኣለና። ተኽኢልና ንዓርቆ፣ እቲ ንምዕዶ፣ ነቲ ዝተጋገየ ከዓ ንእርሞ። እዚ እቲ ባህልና። ብጣዕሚ ተመሲጦም ተዓሪቖም። ኣብቲ እዋንቲ ተዘይተጋገየ እቲ ቁፅሪ መጠን ምናልባት 100,000 በቲ እዋንቲ ዝነበረ እዚኣ ክንዲ ክስታይ ሂብና፣ ሞቕሽሽ ሂብናኩም ኣለና ኢሎም ይህቦም ማለት እዩ። ኣብቲ እዋንቲ ኣቦና ኣብርሃ ባህታ ክልተ መደብ እዮም ሓንፂፆም። ሓደ ኣብ ኢትዮጵያ ኣብ ሃረርጌ ዝበሃል ቦታ መዕቆቢ ናይ ኣረጋውያን ገይሮም። እታ ሓንቲ ድማ ኣብ ሃገረይ ኤርትራ ኣብ ናይ ዓይነ ስውራን ቤት ትምህርቲ ክኸፍት እየ ኢሎም ከፊቶም። እታ ቤት ትምህርቲ ናይ መጀመርያ ናይ ቤት ትምህርቲ ናይ ዓይነ ስውራን ከም ምዃና መጠን ድማ ክሳብ ሕጂ ንብዙሓት ዓይነ ስውራን ክስታይ ትሕግዝ ኣላ ማለት እዩ፣ ትኣለላ። ኣብ ዝለዓለ ደረጃ ድማ ተብፅሕ ኣላ ማለት እዩ። እወ፣ እዚ መስል። እወ፣ ፅቡቕ። ሕጂ ምናልባት ኩሉ ሰብ ኣንቢቡ ክውከሰላ ክእል እዩ። ናይ በዓል ኣደይ ህይወት ገብረ እውን ዘዋሪት ብሽክሌታ ዝነበራ፣ ንባዕሉ እቲ ዳሕራይ እውን ደምፃኻዮ ኣሎ ዝዓበየ ነገር፣ ድሕሪ ናፅነት ዝተሰላሰለ ዓበይቲ ፍፃሜታት እውን ኣሎ፣ ከም ናይ ባጤራ ናቕፋ፣ መወከሲ ሆስፒታል ኦሮታን ካልኦትን ዝብል ኣብ መፅሓፍካ ኣስፊርካዮ ኣለኻ። እስካ ክመልሰካ ምናልባት ሕጂ ኣብዚ ቅድሚ ሕጂ እውን ቃለ መሕተት ኣብ ዝገበርኩልካ እቲ ፍሉይ ኢኻ እቲ ናትካ ትሕዝቶ። ንኣብነት መምህር ኮንካ ኣብ ከባቢ ኣፋምቦ ዝነበርካሉ ዓፈር ኣፅኒዕካስ መዝገበ ቃላት ብትግርኛ ኣዳሊኻ። ድሕሪኡ እውን ዓፈር ባዕልኻ፣ ቋንቋ ዓፈር ባዕልኻ ተምሃር ዝብል ኣሰናዲእካ። ድሕሪኡ እውን እዛ ልቦና ኣብ ሓንቲ ደቂቕ ትብል እውን ኣዳሊኻ እሞ እዛ መፅሓፍን እተን መፅሓፍትን እንታይ ይፍልልዩ? ኩሉ ከም መወከሲ ክጥቀመሉ ትኽእል መፅሓፍቲ እንድዩ። እንታይ እዩ ትፍልልዩ? ኣብ መፅሓፍ ዝፈጥረልካ ባህታ ዝሓተካ ፀዓትን ከ ከመይ ትርእዮ? እወ፣ ሕጂ ዳርጋ ኣርባዕተ መፅሓፍ በፂሐ ኣለኹ። እዚኣ ራብዒት እያ። ብመሰረቱ ከይፀሓፍኩ ኣይውዕልን እየ። ትውሓድ ትብዛሕ ክፅሕፍ ኣለኒ፣ ወልፊ ናይ ምፅሓፍ ኣለኒ፣ ኣይገደፈንን እቲ ክስታይ። ወይ ክፅሕፍ ኣለኒ፣ ከንብብ ኣለኒ ናይ ግድን። እንድሕር ገለ ዝጎደለኒ ኣይቆረስኩ እንድየ ወይ ኣይተመሳሕኩ እንድየ እየ ድብል፣ ወይ ኣይተደረርኩ እንድሕር ደይ ፅሒፈ፣ እንድሕር ደይ ኣንቢበ። እዚ ባህሊ ድማ ኣብ ኩሉ ወለዶ ክሰርፅ ዘለዎ ዝብል እምነት ኣለኒ ማለት እዩ። እዛ ኣልፋ ኤርትራ ቅፂ ሓደ እያ። ካብ እዚኣ ክጅምረልካ ንድሕሪት ክምለስ እየ። 209 ገፅ እዩ ዘለዋ እዚኣ። እዋ። ብመሰረቱ ግን እታ ኣልፋ ኤርትራ ቅፂ ሓደ እያ እዚኣ። እቲ ኣኪበዮ ዘለኹ ሓበሬታ ክሳብ 650 ገፅ ዝኸውን እዩ። ሕጂ 650 ገፅ ፅሒፍካ እንካ ተበልካዮ ነዚ ሕጂ ዘሎ ጀነሬሽን ከቢድ እዩ። ገና ክሪኦ ከሎ ድቃስ ክመፅኦ እዩ ማለት እዩ። ዘንብቡ የለውን ማለት ኣይኮነን፣ ግን በብቁሩብ ተላምዶ። ፅቡቅ። እዚኣ ቅፂ ሓደ እያ። ቅፂ ክልተ ክትቅፅል እያ። ቅፂ ሰለስተ እንዳበለት ክትቅፅል እያ። ክሳብቲ ፈለማ ታሪኽና ክሳብ ደው ደይበለ ኣነ እውን ብዕድመ ብሂወት ክሳብ ዘለኹ እዋ። ኣልፋ ኤርትራ ክትቅፅል እያ። ኦኬ። ስለዚ እዚ እቲ ፍሉይ ዝኾነ ቦኽሪ ፍጻሜታት ናይ ሃገርና ድመሰጠኒ ኣብዚ ኣስፊረዮ ዘለኹ። እታ ቅድሚኣ ተሓቲማ ዝነበረት ኣብ ዱባይ ከለኹ እየ ኣብ 2017 ዓመተ ምህረት ኣሕቲመያ፣ ልቦና ኣብ ሓንቲ ደቂቕ። እሳ ድማ 61 ኣርእስታት ዝሓቆፈት እያ። እሳ ድማ ፍሉይ ነገር ናታ እንታይ እዩ? እቲ መዓልታዊ ህይወትና ንነብሮ እያ ተንፀባርቕ። ሓፀርቲ፣ ልቦና ኣብ ሓንቲ ደቂቕ፣ እታ ሓንቲ ኣርእስትስ ኣብ ሓንቲ ደቂቕ ኣንቢብካ ትውዳኣ። ትውዳእ። ንኣብነት ኣብ ሰላምታ ከመይ ኢና ትብል ናይ መጀመርያ። ብሰላምታ ጀሚራ ትውድእ ክሳብ መወዳእታ። ኣብ ማዕረ ክንደይ ኢና ኣብ ሰላምታ፣ ብፍላይ ኣብ ስደት ክትከይድ ከለኻ ድማ ነቲ ሰላምታ ተስተማቕሮ። ተረጋጊፅካ ክትሓልፍ ከለኻ ብጣዕሚ ኣነ ልበይ ይስብር። ሰላም ክብለኒ እንዳተፀበኾ ንሓደ ኤርትራዊ ሓውኻ ረጊፁካ ክሓልፍ ከሎ ብጣዕሚ ይስምዓኒ። ግን ኣነ ባዕለይ ሰላም እብሎ። ሰላም ንዝበለኻ ኩሉ ግዜ ሰላም ደድሕሪ እያ ትኸይድ። ሕጂ ካልእ እውን ክነመስግን ኣለና። ንፈጣሪና ወላ ንዝኾነ ሰብ ፅቡቅ ዝገበረልካ ክነማርር የብልናን። ብዘለና ክንዓገብ ክንክእል ኣለና። ክንወስድ ኣለና። ሰብ ንምንታይ ኣብ ከምዚ ዘይከድኩ፣ ንምንታይ ኣብ ከምዚ ዘይኮንኩ እንዳበለ ክስታይ ክኸውን የብሉን። ክተማርር የብልካን። ትምዕድያ፣ ዕዳ ኣለካ፣ ዕዳ ናይ ወለዲ ክትምራቕ ኣለካ። ኣቦኻን ኣዴኻን ብሂወት ክሳብ ዘለውስ ምረቓ ናይ ወለዲ ስንቂ ሂወትካ እዩ። ኣብ ዝኾነ ቦታ ስንቂ ክስታይ ይኾነካ ኣሎ ማለት እዩ። ሞራል። ሞራል ይኾነካ፣ ኣብ ዝኸድካ የሰልጠካ ማለት እዩ። ሕጂ ኣቦኻን ኣዴኻን ኣብዚ ኣብ ካልእ ሂወት እንዳሃለዉ ንስኻ ኣብ ስደት ኣብ ካልእ ሂወት ክትነብር ኣነ እዚ ኣይቅበሎን እየ። እዚታት ኣሎ። ካልእ እውን ሓድሕድና ኣንበብቲ ዲና? ብዛዕባ ምንባብ እውን ትጉስጉስ ኣላ። ሰማዕቲ ዲና? ኩሉ ሰብ ዝረኸብካዮ ክዛረብ እዩ። ተዛሪበ ግን በቃ ክልተ እዝኒ እግዚኣብሔር ክፈጥረና ከሎ ክልተ እዝኒ ሓንቲ ኣፍ ሂቡና ኣሎ። ደዋህልል እንዳወሓደ መፅእ። ኮፍ ተልካ ዝዛረብ ጥራይ። ኩሉ ማለተይ ግን ኣይኮነን። ዝበዝሐ ከይሰማዕካ ከይተበልካ ትኸይድ። ግን ኩልኻ ትዛረብ። ኩልኻ ትዛረብ። ኣብ ከምዚ ኣጋጣሚ እንታይ ይብሉ፣ ኣብ እዝኑ መልሓስ ዘብቆለስ ኢሎምኻ። ብክልተ እዩ ድትኩስ ይብሉኻ። በታ መለሳኑን ትኽክል። ትኽክል። ገሊኦም መቓልሕ ይኾኑ። እዋ። ምሳኻ ደድበልካ ዝደግሙ። ዝደግሙ ኣለዉ። ገሊኦም ከዓ ከይሰምዑኻ ደድብሉ። ትኽክል። ክልቴኻ ሓደ ርእስቲ እውን ክትብል ትኽእል ኢኻ። እዛ ኣገዳሲት እያ እታ መፅሓፍ። እዋ። ሽዑ እውን ኣንቢበያ ነይረ እንድየ። እዋ። ዝኾነ እዚ እቲ ፍሉይነት መስለኒ ንዓይ። እዋ። ካልእ ኣብቲ መወዳእታ ኢለ ዝሓስቦ ሕቶይ እንታይ እዩ? እዚ ቀዳማይ ቅፂ ድሮ ዓመት ኣሕሊፉ ኣሎ ካብ ኣብ ኣንበብቲ ካብ ዝበፅሕ እሞ፣ ክሳብ ሕጂ ዝረኸብካዮ መልሰ ግብሪ እንታይ ኣሎ? ነተን ዝቕፅላ ስራሕካ ዝኸውን ሃናጺ፣ ኣራሚ፣ ኣማእዛኒ ሓበሬታ ከ ረኺብካ ዶ? እወ። እዛ መጽሓፍ እዚኣ ዳርጋ ዝሓለፈ ሰነ እያ ተመሪቓ። ሕጂ ዳርጋ ዓመታ ከይዳ ኣላ። ዓመት፣ እወ። እወ፣ ሕጂ ኣብዚ ውሽጢ ሓደ ዓመት ማእለያ ዘይብሉ ርእይቶታት እዩ መጺእኒ። እወ። እቲ ዝበዝሐ ሃናጺ እዩ። መወከሲ እውን ክንህበካ ኢና ተወሳኺ። ነዚ ኣርእስቲ ኣግፋሕዮ ኢሎም ዝሃቡኒ ኣለዉ። ገሊኦም ብቴሌፎን ተወሳኺ ሓበሬታ ዝሃቡኒ ኣለዉ። ገሊኦም እቲ ሰብ ጉዳይ ኮይኖም፣ ሰብ ታሪክ ኮይኖም፣ ኣነ ከምዚ እየ፣ ከምዚ ዝኣመሰልኩ ሰብ እየ። ስለዚ ከምዝን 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 ኣብታ ተቐጻል ክስታይካ ኣብ ግምት ኣእትዎ። ኣብ ግምት ኣእትዎ ድብሉ ብዙሓት ፈተውቲ፣ መሳርሕተይ ነበር ከምዚ ከማኻ ድሃቡን ኣሎ። ኣብ ቀጻሊ ሕታም ድማ ንዑ ኣብ ግምት ኣእትየ ከሕትሞ ተስፋ ገብር። ጽቡቕ። ሞኖ እውን ዳርጋ ኣብ ምዝዛመይ እሞ፣ ዛጊት ብዘይካዛ ኣልፋ ድሓዝካዮ ስራሕ እንታይ ኣሎ? ካልእ እንታይ እዩ ሒዝና ኢና ንጽበየካ? እወ፣ ሕጂ ጎኒ ጎኒ እዛ ኣልፋ ካልኣይቲ ቅጺ ካልእ ክልተ መጽሓፍ ኣሎ፣ ኣይበለን ኣሎ። እታ ሓንቲ እኳ ዳርጋ ቀሪባ ኣላ፣ ኤሪ ቃል እያ ትብል። ከም ኣርእስቲ ኤሪ ቃል ኢለ ሂበያ ዘለኹ። ኣዝዩ ኣብ ክስታይ ምስ ዳርጋ እቲ 75 ካብ ሚእቲ ስራሕ ወዲኤ ኣለኹ። እንታይ እዩ ኣብ ግዜኡ ክግለጽ እዩ ማለት እዩ። ንምንታይ ኢና ብኻልኦት ንምሰጥ? ናትና ቃል ክንደይ ድምስጠና ኣሎ እንዶ? እወ። እሱ እዩ። ንዕኡን ወዲ ከምኡን እንዳኣመሰለ ኣከብክዎ ኣሎ። ኣብዚ ቀረባ ግዜ ከሕትማ ተስፋ ገብር። እሞ ባይሩ ሃብተስላሴ ፓሎ ዘፓራዲዞ፣ ስለቲ ምቕሉልን ሰፊሕን ሓበሬታኻ ኣዝየ የመስግነካ። ካልእ እዋን ብዝሰፍሐ መገዲ ክትቅጽል ተስፋ ገብር። ከምታ ኣብ ዝሓለፈ ምምጻእካ ዝሓበረንን ኣብዛ ዳሕረወይቲ መጽሓፍካ ዘስፈረን ሰሎሙን በርሀ እውን ደስ ትብለኒ ክደግማ፣ ከም መብጽዑ ዝቕጽል ቅጽታት ከነንብብ ሓይልን ጥዕናን ንምነየሉ እንዲሉ፣ ኣነ እውን ከምኡ ምነየልካ። የቐንየለይ። ኣሜን። ቴንክ ዩ። ቴንክ ዩ ጨሪ ሓወይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ ኣልፋ ኤርትራ ብደራሲን ጋዜጠኛን ባይሩ ሃብተስላሴ ፓሎ ዘፓራዲዞ ዘሰናዳእናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።